ፍትዋት ህፃናት ሙሉእ ገጽናን ሰብነትናን ብትምህርተ መስቀል ንማዕትብ በስም ኣብ ወወልድ ወመንፈስ ቅዱስ ኣህዶ ኣምላክ ኣሜን። ብኣብ ብወልድ ብመንፈስ ቅዱስ ብኣርባ መዓልትን ብሰማንያ መዓልትን ዝተጠመቅኩም ደቂ ቤተ ክርስትያን ክቡራት ህፃናት ከመይ ቀኒኹም? ሎማ ዓንቲ ዝዘራርቦ ሓቀኛ ታሪክ ናይ ኣዳምን ሄዋን ካልኣይ ክፋል እዩ። ፍትዋት ህፃናት ቀዳማይ ክፋል ኣበይ ወዲእና ነርና? ንኣዳምን ሄዋንን ሰይጣን ከም ዘሰሓሓቶም ካብ ገነት ከም ዝተሰጎጉ ናይ ብርሃን ልብሶም ከም ዝጠፍአ በፂሕና ነርና። ብድሕሪኡ እግዚኣብሔር ናብኦም መፀ። ንሳቶም ዕርቃኖም ስለ ዝነበሩ ተሓቡኡ፣ ትእዛዙ ስለ ዝተሓሱ ፈርሑ። ቅድሚ ትእዛዙ ምጥሓሶም ግን ኣይፈርሑን እዮም ነይሮም። እቲ ምስኦም ዝነበረ ኩሉ ፅቡቕ ነገር ካብኦም ተኣለየ። ኣብ ገነት ናይ እግዚኣብሔር ድምፂ ከምዚ እናበለ ተሰምዐ። ኣዳም ኣዳም፣ ኣበይ ኣለኻ? ኣብ ዘለኹ ጐይታይ ኢሉ መለሰሉ። ኣይትብላዕ ካብ ዝበልኩኻ ፍሬ በሊዕኻ ዲኻ? ንምንታይ ተሓብአኻ? ካብ መንስ ተሓብአኻ? ህፃናት፣ እግዚኣብሔር ንምንታይ ንኣዳም ካብ መንስ ተሓብአኻ ዝበሎ ይመስለኩም? ምክንያቱ ካብ እግዚኣብሔር ኣምላኽ ክንሕባ ይንኽእልኒ ኢና። ድሕሩ ኣዳም ከምዚ ኢሉ መለሰሉ። ኦ ጐይታይ፣ ሄዋን ኣጋግያትኒ በሎ። ሄዋን ኦ ጐይታይ ተመን ኣጋግያትኒ በለቶ። እግዚኣብሔር ኣምላኽ ዕርቃኖም ስለ ዝነበሩ ናይ ቈጽሊ ክዳን ኣልበሶም። ከምዚ ድማ በሎ። ኣዳም ሄዋን ኣስሒታትኒ ትብልሲ ብግድዶ ኣብ ሊዓ ትካያ? ሄዋን ተመን ኣስሒትኒ ትብልስ ብግድዶ ኣብ ሊዕኪ እዩ ኢሉ ሓተቶም። ከምዚ ድማ በሎ። ንስኹም ከማይ ኣምላኽ ክትኮኑ ኢልኩም ዲኹም ነቲ ፍረ ዝበላዕኹም? ሰይጣን ኣብ ተመን ሓዲሩ ኣታለለኩምን ኣስሓተኩምን። ኣነ ዝበልኩኹም ሓዲግኩም። ሰይጣን ኣብ ተመን ሓዲሩ ዝበለኩም ኣመንኩምን ትእዛዘይ ጠሓስኩምን። ስለዚ ካብዛ ናይ ሓጐስን ደስታን ቦታ ገነት ውፁ። ናብታ ኣቐዲመ ዝነገርኩኹም ናይ ሓዘንን መከራን ቦታ መሬት እትበሃል ኪዱ። ሞት ውን ክትሞቱ ኢኹም። ሰይጣን ውን ነፍስኹም ናብ ጸልማት ሓዊ ወሲዱ ከሳቕያ እዩ። ምኽንያቱ ትእዛዘይ ኣይሓለኹምን። ንተመን ድማ ከምዚ ኢሉ ረገማ። ንኣዳምን ንሄዋንን ስለ ዘስሓትክዮም እቲ እትስጉምሉ እግርኺ ሲኢንኪ ብኸብድኺ እናተንፋሐኽኪ ኪዲ ኢሉ ረገማ። ከም ናይ ገመል እግሪ ዝነበራ ተመን ብኸብዳ እናተሰሓበት ክትከይድ ጀመረት። ኣዳምን ሄዋንን ናብዛ ዘለናያ ምድሪ ተሰጊጎም መፁ። ናብ ገነት ንኽኣት እግዚኣብሔር ኣምላኽ ችሩቤኤል ዝበሃል መልኣኽ ኣብ ኣፍ ደገ ገነት ደዋበለ። ኣዳሙን ሄዋንን ገነት ከሲሮም ናብ ምድሪ መፁ። ናብ ምድሪ ብምምፅኦም በኸዩ። ኣብ ገነት ከለዉ ኣይሓዝኑን፣ ኣይበኺዩን፣ ኣይጠሚዩን፣ ኣይፀምኡን ነበሩ። ብእግዚኣብሔር ደስ እናበሎም ይነብሩ ነበሩ። ናብዛ ምድሪ ምስ መፁ ግን ብዙሕ ሽግር ክገጥሞም፣ ክጠምዩ፣ ክፀምኡ፣ ክሓዝኑ፣ ክበኽዩ ጀመሩ። ዘይፈልጥዎ ዝነበሩ ጸልማት ኣብዚ ምስ መፁ ፈለጥዎ። እዚ ጸልማት እዚ ኣብ ገነት ርኢናዮ ንፈልጥኒና ኢሎም ብጣዕሚ ሓዘኑ፣ ኣልቀሱ። ኣብ ገነት ከለዉ ደስ ኢልዎም ዝተዳለወሎም ምግቢ ይበልዑ ነበሩ። ናብዚ መሬት ምስ መፁ ግን ሰሪሖም፣ ደኺሞም ክበልዑ ጀመሩ። ዝእዘዝዎም ዘኽብርዎም ዝነበሩ እንስሳታት ኣይንእዘዝን ኣይንኽብርን ክብሉ ጀመሩ። ኣዳምን ሄዋን ዘፍርሕዎም ዝነበሩ እንስሳታት ተመሊሶም ከፍርሕዎም ጀመሩ። ከም በዓል ኣንበሳ፣ ነብሪ ተመሊሶም እውን ክበልዕዎም ደለዩ። ኣብ ገነት ምስ እግዚኣብሔር እንከለዉ ግን ይእዘዝዎም ይኽብርዎም ነበሩ። ብድሕሪኡ ኣዳምን ሄዋንን ናብዚ ምድሪ ብምምፅኦም ትእዛዙ ብዘይምሕላዎም ብዙሕ መከራ ሓለፉ። ኣዳምን ሄዋንን
بتس جبرو نجرت تعسو نبي زابير ونقدر مرة رب خيات بخيو إن بخيون لما نو زجبر واحد يتناززو زابير أملا خدمة تعسو أمريو كورا أملا خسل زخانة تلو توم سمع زابيرنا أدم كم زيلو حاتتو أدم نمنتاي تبكى لها سلازي تفاكن نأخبوي نقنت بيتي سلسانكم إلو ملسلو أجوها أدم تصولتك تسميعيو نابقنت كتملسيها نعاخا خونن هيوانن زرقهمن اتي خبايز فليكم سيطان كاب سماي وريده كاب غالغال كا توليده ام مسقل تسقيله ام مسقل سيطان اسيره نعاخا مسدقخا نابغنت كملسكم هي نعاخان زمسلو باي نزامنو دق سبات كلهم كاب غنت نابزبلصه منجس سماي سمايات كاتوامي أبنغس سمايات مساي بحاقوسن دستان كنوبرو إخوم إز خلو زبالكوخا كفتس ملكا إيه مو دسي بالكا إز قالكي دانزي ندك خان نقروم أدام إز نقر كابك زابير مستمع بدستا زلل نهوان من نقرة نعم لخم مسكان أقرب سلست عرق كنا نمسكنا كابلو كل جيزي نبقى زابير الناس قليهم تبقى صراح الناس رو كنا برو جمر ده سايب لنا تزانت زابير أملاخ نعدى من هون تصفيبو كم يجيرو زرحنا مي مسلكم أبز غد السمون أبز هسيك فالي رخبنا كساب شعوجن بروح سمون يكبر لنا فتوات تزانت مسكنا نبقى زابير مسكنا ندق المريم مسكنا نمسك الهبر مسكنا نقول لهم كدوساني هون آمين.